እዙይ ሬድዮ ኤረና ድምፅ ራዲዮ ኤረና እዩ። ዕለታዊ ዜና ኣብ መንጎ ስዑድ ዓረብን ሕቡራት ኢማራትን ብጉዳይ ንግድን ወፍርን ተሳቢቡ ተፈጢሩ ዘሎ ወጥሪ ንዞባ ቀርኒ ኣፍሪቃ ናብ ሓድሽ ናይ ዲፕሎማሲ ምክፍፋል ከይውድቆ ዘስግእ ምዃኑ ተንተንቲ ፖለቲካ ረዲኦም። ነዳዲ ብምልኣኽ ብደረጃ ዓለም ኣብ ቀዳማይ ደረጃ ትስራዕ ስዑድ ዓረብ ኣብ ነዳዲ ጥራይ ዝተመርኮሰ ቁጠባኣ ብምኽላስ ናብ ካልእ ዓይነት ወፍርን ንግድን ንምትኳር ኣብ እትሰርሓሉ ዘላ እዋን ንሕቡራት ኢማራት ከም መተኸላለኽቲ ክትሪኣ ስለ ዝጀመረት ኣብ መንጎአን ስውር ወጥሪ ከም ዝጽንሐ እቶም ተንተንቲ ገንዚቦም። ኣብዚ እዋን እዚ ድማ ሕቡራት ኢማራት ዓረብ ምስ እስራኤልን ቱርክን ሓድሽ ናይ ወፍሪ ንግድን መደባትን መሓዛ ንስዑድ ዓረብ ከሻኽላ ጸኒሑ። ኣብ ርእሲ እዚ ናብ ዕዳጋ ዓለም ዝፈሪ ብዝሒ ነዳዲ ክትዛይድ ማሕበር ነዳዲ ዘፍርያ ሃገራት ወይ ኦፔክ ዘቕረቦ እማመ ዋጋታት ነዳዲ ከም ዝቕንስ ስለ ዝገብር ስዑድ ዓረብ ክትስሕብ እያ። ሕቡራት ኢማራት ዓረብ በንጻሩ ነዚ ዝሓለፈ 2 ዓመታት ከምቲ ዝግባእ ነዳዲ ክትልእኽ ከም ዘይጸንሐት ብምጥቃስ ናብ ዕዳጋ ዓለም ዝለኣኽ ነዳዲ ክዛይድ ትጠልብ። ሕቡራት ኢማራት ዓረብ ንዝደገፈቶ እማመ ኦፔክ እትቃወም ዘላ ስዑድ ዓረብ ኩሉቲ ካብ ነፃ ዞባ ናይታ ሃገር ንዝመጽእ እታው ኣብ ቀረፅን ታሪፍን ክትውስኸሉ ከም እትኽእል ተጠንቅቕ። ኣብ ስዑድ ዓረብ ዝርከብ ወፍርታት ሕቡራት ኢማራት ዓረብን ካልኦት ሃገራት ዞባ ከምኡ ድማ ናይ ስራሕ ዕድላትን ብስዑዳውያን ጥራይ ከም ዝውነን ክትገብር ምዃኖን ይጥቀስ ኣሎ። ኣብ ዞባ ወሽመጥ ዓረብ ካብ ጎረባብታ ዝበዝሐ ነገራት እትሽምት ሃገር ስዑድ ዓረብ እያ። ኣብ ኩናት የመንን ንቐጠር ኣብ ከበባ ንምእታውን ምስ ሕቡራት ኢማራት ዓረብ ቀንዲ መሻርክቲ ዝነበረት ስዑድ ዓረብ ኣብዚ እዋን እዚ ምስ ቀጠር ሓዲሽ ዝምድና ተማዕዱ ከም ዘላ ሞደርን ዲፕሎማሲ ዝተባህለ መርበብ ሓበሬታ ኣብ ትንታኒኡ ኣስፊሩ ይርከብ። እዚ ኣብ መንጎ ሃገራት ወሽመጥ ዓረብ ዝረአ ዘሎ ናይ ዲፕሎማሲ ምግምጣል ንሃገራት ዞባ ቀርኒ ኣፍሪቃ እውን ከም እንደገና ናብ ናይ ዲፕሎማሲ ምክፍፋል ከውድቆ ከም ዝኽእል እዩ ዝትንተን። ኢትዮጵያ በይናዊ ስጉምቲ ብምውሳድ ዘካየደቶ ካልኣይ እብረ መምላእ ማይ ዲጋ ተሃድሶ ዝተቃወመት ግብፂ ብዛዕባ እቲ ጉዳይ ምስ ሕብረት ኤውሮጳ ዘትያ። ብሶኒ 12 ሓምለ ናብ ብራስለስ ዘምርሐ ብሚኒስተር ጉዳያት ወጻኢ ሳምሕ ሽኩሪ ዝምራሕ ላዕለዋይ ልኡኽ ግብፂ ምስ ዝተፈላለዩ ኮሚሽነራትን ዲፕሎማሰኛታት ሕብረት ኤውሮጳን ኣብ ምይይጥ ይርከብ። እቲ ሚኒስተር ናብ ብራስለስ ዘምርሐ ድሕረቲ ባይቶ ጸጥታ ኣብቲ ንሱዳን ኢትዮጵያን ግብፅን ዝሰሓሕብ ዘሎ ጉዳይ ኣጠቓቕማና ኢሉ ብዝምልከት ዝሓለፈ ሰሙን ዘካየዶ ኣኼባ እዩ። ባይቶ ጸጥታ ሓበራዊ ጠቓቕማና ኢሉ ብምድጋፍ 3 ሃገራት ብመገዲ ሕብረት ኣፍሪቃ ዘተ ክቕጽላ ዘለዎ እምነት እዩ ገሊጹ። ግብፅን ሱዳንን ግና ኣብቲ ምስ ኢትዮጵያ ኣብ ምዕለቢ ክበጽሓሉ ዘይከኣላ ጉዳይ ኣሜሪካ ሕብረት ኤውሮጳን ሕቡራት ሃገራትን እውን ክሳተፋየን ዝጠልባ። ኢትዮጵያ መጀመርያ ሰሙን ናይ ዝወርሒ ዘካየደቶ ካልኣይ እብረ መምላእ ማይ ዲጋ ተሃድሶ ብጽቡቕ ከም ዝተሰላሰለ እያ ሓቢራ። ብዝሒ ማይ ኣብ ዘለዎ ክራማት ስለ ዝተኻየደ ድማ ኣብ ግብፂ ይኹን ሱዳን ዘስዓቦ ዋሕዲ ማይ ናይል ከም ዘየለ ረዲኣ። ግብፅን ሱዳንን ድማ በንጻሩ ኢትዮጵያ ብዘይ ዘተናፍልጦን 3 ሃገራት ተወስዶ በይናዊ ስጉምቲ ኣቐዲሙ ንዝጸንሐ ስምምዕ ሓበራዊ ጠቓቕማ ናይል ዝጥሕስ እዩ ክብላ ተቃውሞታትን ይገልጽ ኣለዋ። ኣብ ቅናት ሳሕለ ሰሃራ ተዋፊሩ ዝርከብ ኣሳት 5,000 ሰራዊት ፈረንሳ እቲ ፍርቁ ክሳብ መወዳእታ ዝዓመት ክስሕብ ምዃኑ ፕረዚደንት ኢማኑኤል ማክሮን ኣፍሊጡ። እቲ ፕረዚደንት ምስ መራሕቲ ኣብቲ ዞባ ዝርከባ ሃገራት ኣብ ዝገበሮ ዋዕላ ሽበራውያን ጉጅለታት ካብቲ ዞባ ናብ ካልእ ክፋል ኣፍሪቃ ተኲሮም ስለ ዘለዉ ምስ ዘሎ ኩነታት ምትዕራይ ከም ዘድሊ ገሊጹ። እታ ሃገር ኣብ ማሊ ካብ ዝጸንሐ ወተሃደራዊ ማዕስከራት ብውሕዱ ን3 ንምዕጻው መዲባ ኣላ። ኣብ ማሊ፣ ሞሪታንያ፣ ኒጀርን ጫድን ብፍሉይ ክንቀሳቐሱ ንዝጸንሑ ሽበራውያን ጉጅለታት ንምህዳን ፈረንሳ ባርካም ብዝብል ስያሜ ተልእኾ ዝሃበቶ ሰራዊት ን8 ዓመታት ጸኒሑ። ፈረንሳ ኣብ ዘይካዚ ኣብ ቅናት ሳሕለ ሰሃራ ዝርከብ ብሄሊኮፕተራትን ድራዓት መካይንን ዝተሰነየ ልዕሊ 5,000 ሰራዊት ኣብ ጅቡቲ እውን ነፈርቲ ውግእን መራኽብ ኩናትን ዝዓጠቐ ተደራቢ ሓይሊ ከም ዘለዋ ይፍለጥ። ዜና ኣብዚ ይፍጸም። እዚ ሬድዮ ኤረና ድምፅ ራዲዮ ኤረና እዩ። سلام كما يتقنيو زخبركم من زخبركن تخاتلتنا
نلومي سولوس 13 حمله 2021 أبزفنو سومناوي مدب سبورت إرتراوين تقدادم تبشكلتا متكل إيوبن هينوك ملبرهانن أبي إيطاليان تركن زمزقبو عوتات نوددر كوبا أمريكا كمون حبريتاون أزاناين تحتزاز زلو زعبا وددر كعس سجريرو 2020 كنملكتنا مسانا حبيركم كتسانحو بخبرنا عدمكم ኤርትራውያን ተቀዳደም ትብሽክለታ መትከል ኢዮብን ሄኖክ ምልብርሃንን ሕጁን ዓወት ኣይተጋደፈምን ተቀዳዳማይ ማሊዣዊት ኮንቲኔንታል ክለብ ተሬንጋኑ መትከል ኢዮብ በቅድመት ማሊ ሰንበት ኣብ ቱርኪ ኣብ ዘሰላሰሎ ውድድር ክላሲክ ግራንድ ፕሪክሰስ ካይስሪ ካብ ተዓዋቲ ዩክሬናዊ አናቶሊ ቡዲያክ ብ17 ካሊታት ድሒሩ ሳልሳይ ደረጃ ብምሓዝ ትርኑ ዓወት ጨቢጡ ነቲ 136.7 ኪሎሜትር ርሕቀት ዝነበረው ቀደድም ቡዲያክ ብ3 ሰዓታት 14 ደቂቃን 8 ካሊታትን ዝዓመሞ ክኸውን ከሎ ወዲ ጋንቱን መትከል ኢዮብ ዝኾነ ሞንጎሊያዊ ጃምባሊያምትስ ሳንያ ባርካ ብ10 ካሊታት ተፈንቲቱ ካልኣይ ተርታ ተሰሪዑ ብዘይካዚ መትከል ብድርኡ ኣብ ዝተኻየደ ውድድር ክላሲክ ግራንድ ፕሪክሰስ ኤርሲኤስ ሚሚር ሲናን ታሻዓይ ኮይኑ ብምውዳእ ምስ ብሉጻት 10 ተቀዳደምቲ ስሙ ኣጽሒፉ ነዚ 149.3 ኪሎሜትር ሸፈነ ውድድር ኣሜሪካዊ ተቀዳዳማይ አሌክስ ሆይን ንኹሎም መቐናቕንቱ በክልተ ካልኢታት ብምሕዳግ ተዓዊትሉ እዚ መትከል ዝተኻፈለሉ ክልቲኡ ውድድራት ቢዩሲአይ ኣብ ናይ 1.2 መዐቀኒ ደረጃ ዝተደላደለዩ ተቀዳዳማይ ደቡብ አፍሪካዊት ኮንቲኔንታል ክለብ ኩቤካ ሄኖክ ሙልብርሃን ወገኑ በቀዳም ኣብ ኢጣልያ ዝተኻየደ መበልታ ሻዓይ ውድድር ክላሲክ ትሮፊዮ ቺንታቲ ሴንሲ ሳልሳይ ኮይኑ ብምእታው ኣብ መድረኽ ሽልማት ሓቂሩ እዚ 125 ኪሎሜትር ዝተጓዓዘ ውድድር ንኽፍጸም 700 ሜትሮ ከተርፎን ከሎ ኢጣልያዊ ዳቪድ ዳፖርቶ ካብ መቀዳድምቱ ሞሊቑ ከይዱ ንብሕቱ ብምእታው ክዕወተሉን ከሎ ሰለስተ ካሊታት ድሒራ መዛዘም ሕንጻጽ ንዝረገጸት ዓባይ ጉጅለኻ ኢጣልያዊ ኒኮሎ ብራቲ ንሄኖክ ኣኸቲሉ ሲዕርዋ ኣብዚ ዓመት እዚ ተደጋጋሚ ኣብ ፖዲየም ክድይብ ዝተራየ ሄኖክ ቅድሚዚ ናይ ሰንበት ቅድድሙ ምስ ወግዓዊ መርበብ ሓበሬታ ናይ ክለቡ ኣብ ዝገበሮ ቃለ መጠይቕ ሕልሙ ብደረጃ ወርልድ ቱር ምስ እትነጥፍ ጋንታ ምጥርናፍን ኣብ ውድድር ግራንድ ቱር ናይ መድረኽ ዓወታት ተጎናጺፉ ታሪኽ ምስራሕን ምዃኑ ኣፍሊጡ ብወገንና ድማ ነዚ ወዲ 21 ዓመት ውልዶ ተቐዳዳማይ ሓሳብ ልብኻ የስምረልካ ንብሎ ሓደ ካብቶም ቡልቅ ይኹም ብደረጃ ክለብ ብብርክት ዝበለን ዝተፈላለየን ሽልማታት ዝወቀበ ተጻወት እዩ ገሌ ካብኡ 10 ግዜ ዋንጫ ላሊጋ ስጳኛ 4 ግዜ ዋንጫ ሻምፒዮንስ ሊግ ኤውሮፓን 6 እዋናት ድማ ብሉጽ ፕላኔትና ብምዃን ጽዋእ ባሎን ዶኽ ኣልዒሉ እዚ ሃዳንን ሃንዳስን ማእልያ ዘይብሉ ሸቶታት ዝኾነ ተጻዋታይ ዝተዓደሎ ጥበብን ምልከት ኩዕሶን ዘስደምም እዩ ውሕድ ቁጽሪ ብዘይብሎም ስድራ ቤት ኩዕሶ እግሪ እውን ክሳብ ሕጂ ዓለምና ካብ ዝረኣየቶም ተጻወቲ እቲ ዝበለጸ ምዃኑን ይእመነሉ እዩ ኣርጀንቲናዊ ሊዮነል መሲ ገለ ነዚ ኣባህላ ዝኣምንሉ ወገናት ሜሲ ምስ ሃገራዊት ጋንቱ ኮይኑ ኣብ ውድድር ዋንጫ ዓለም ወይ ከዓ ኮፓ ኣሜሪካ ዘውዲ ሻምፒዮን ክደፍእ ብዘይምኽኣሉ ኣይኮነን ዶ ናይ ኩሉ እዋን ብሉጽ ክበሃልሲ ምስ ከም በዓል ፔለን ማራዶናን ዝኣመሰሉ ስም ሃገሮምን ስሞምን ዘበረኹ ወርቃውያን ተጻወቲ ንውድድር ክቐርቡን ኣይግባእን እዩ ብምባል ንብሉጽነቱ ክኽሕዱ ይፍትን እዮም ደገፍቲ ናይዚ ቁንጹብ ተኽለ ሰብነት ዝውንን ኣርጀንቲናዊ እቶም ነዚ ምጉድ እዚ ዘቕርቡ ሰባት ኣንጻሮም ክካትዑን ከለው ብልሳኖም እዚ ይብሉ ዳ እምበር ብልቦምሲ ሜሲ ሓደ ካብቶም ዓለምና ዝረኣያቶም ዘይድገሙ ተጻወቲ ምዃኑስ ይኣምኑሉ እዮም ዝብል ርዲት ኣለዎም ስለ ዝኾነኻ ሜሲ ምስ ሃገሩ ኮይኑ ሓደው ጽዋእ ዋንጫ ዓለም ወይ ከዓ ኮፓ ኣሜሪካ ይጨብጥ ኣይጨብጥ ብዘይገድስ እቲ ሰማይ ጠቀስ ዝኾነ ክብሩ ብኣሉታ ዝጸሉ ይኮነን ይብሉ ብዝኾነ በዚ ዲበቲ ማልያ ሃገሩ ለቢሱ ምጽዋት ካብ ዝጅምር 15 ዓመታት ዝቝፀረ ኣብ 4 ውድድራት ዋንጫ ዓለምን 6 ውድድራት ኮፓ ኣሜሪካን ዝተኻፈለ ሊዮነል ሜሲ ኣብ መወዳእቱ ቀኒዕዎ ብቅድሚ ትማል ሰንበት ምስ ብጾቱ ኮይኑ ንብራዚል ኣብ ሃገራ ሓደ ብባዶ ብምውዳቕ ጋማ ዓወት ውድድር ኮፓ ኣሜሪካ 2020 ኣሲሩ በዚ ድማ ሜሲ ነታ ብደገፍቲ ተቐናቐንቱ ተቐርበሉ ዝነበረትን ንዕኡን ነፍቀርቱን ከም እሾኽ ጭቃ ኮይናቶም ዝነበረት ንሃገሩ ዋንጫ ከግዝማ ኣይከኣለን እትብል ሕሜታ ብምንቃስ ኣፍ ተጸያትን ተጠራጠርትን ከዓብስ ክኢልሎ ብዘይካዚ እዚ ንሃገሩ ድሕሪ 28 ዓመታት ደጊማ ጽዋእ ውድድር ኮፓ ኣሜሪካ ክትውንን ዝለዓለ እጃም ዘበርከተ ወዲ 34 ዓመት ድንቂ ተጻዋታይ ብሉጽ ተጻዋታይ ናይ ዝውድድርን ክኹባ ምዝጋብ ሸቶም ብምዃን ካልኦት ተወሰኽቲ ድርብ ክብርታቱን ረኺቡ እዩ ኣብ ውድድር ኮፓ ኣሜሪካ 3 ግዜ ማለት ኣብ 2007 2015 ከምኡ ድማ 2016 ኣብ ውድድር ዋንጫ ዓለም ሓንሳ ማለት ኣብ 2014 ምስ ሃገሩ ንፍጻሜ በጺሑ ማቕረት ሻምፒዮን ከስተማቕር ዘይተዓደለ ሜሲ ብተደጋጋሚ ኣብ ኣፈፌት በጺሑ ዓወት ስለ ዝተሓረሞ ድሒሩ ንውሳኔኡ ዳግመ ግምት ምግባር ለዊጡ ወንበር በንጸር ጽሮት ዝኣክል ኣብ 2016 ካብ ሃገራዊት ጋንታ ኣርጀንቲና ብገዛእ ፍቓዱ ተሰናቢቱ ነይሩ እዩ
ደገፍትን ማዕከናትን ዜና እንግሊዝ ወነንቲ ዋንጫ ውድድር ኩዕሶ እግሪ ኤሮ ንምዃን ካብ ዝኾነ ይኹን ንላዕሊ ልዑል ተስፋ ብምሕዳር እታ ኣብ ውድድር ዋንጫ ዓለም ወይ ከዓ ኤሮ ዘዘውትርዋ ፉትቦል ኢዝ ካሚንግ ሆም ወይ ከዓ ኩዕሶ እግሪ ናብ ቤታ እናመፀት እያ እትብል ጭርሖም ክደጋግሙ ቀንዮም በንጻሩ ደገፍቲ ኢጣልያ ነዛ ጭርሖ እዚኣ ናብ ረብሖም ንምውዓል ጨውዮም ኣይፋል ኢትስ ካሚንግ ኢን ሮም ወይ ከዓ ናብ ከተማ ሮማ ትመጽእ ዘላ ብምባል ንዋንጫ ኤሮ 2020 ካብቲ ኣብ ከተማ እንግሊዝ ዝርከብ ስታዲየም ወምብለይ ናብ ርእሰ ከተማኦም ከም ዘግዕዝዋ ክፍክሩ መዓልታት ኣቁፂሮም ኣብ መወዳእታ እቲ ነዚ ምፍጣት ዝውስን ዕለት ብቕድሚ ትማል ሰንበት ስለ ዝኣኸለ ብድሕርቲ ን120 ደቓይቕ ንልቢ መላእ ኣፍቀርቲ ኩዕሶ እግሪ ዓለም አንጠልጢሉ ዝተሰላሰለ ሓደ ብሓደ ዝተዛዘመ ርክብ ኣብ ዝሰዓበ መፈላለይ ፍጹም ቅላዕ ኢጣልያ 3-2 ረቲዓ ድሕሪ 1968 ንፈለማ እዋን ተዓዋቲት ዋንጫ ኤሮ ብምዃን ናይ 53 ዓመታት ጽማእ ንምርዋይ ነታ ጽዋእ ናብ ከተማ ሮማ ተማሊኣታ እዚ አንጸባረቕ ዓወት ድማ ነቶም ኣብ ዝሓለፈ 18 ወርሕ ብስሪ ሕማም ኮሮና ቫይረስ ኣስታት 130,000 ደቂ ሃገሮም ዝሰኣኑ ኢጣልያውያን መጠናዊ ደበስ ኮይንዎም ይርከብ ኣብ 1966 ንዋንጫ ዓለም ምጨበጠት ተወሳኺ ጽዋእ ንምልዓል ን55 ዓመታት ቀንፈዘው ዝበለት እንግሊዝ ከኣ ትጽቢታ ንተወሰኽቲ ዓመታት ክቕጽል እዩ ኢጣልያ ነዚ ረዚን ዓወት ክትጎናጸፍ ዝኽኣለት 3 ዓመታት ድሕርቲ ኣብ መጻረይ ግጥም ተሪፋ ካብ ዋንጫ ዓለም 2018 ዝበኽረትሉ እዩ ኣብ ወርሒ ግንቦት 2018 ነዚ ሃገራዊት ጋንታ ኣብ ኣዝዩ ሕማቕ ኩነታት እንከላ ዝተረከባ ሮቤርቶ ማንቺኒ ካብ ሽዑ እትሒዙ ኣብ ዘካየዶ 39 ግጥማት ኣብ 28 ክዕወት እንከሎ ኣብ 9 ማዕረ ወፂኡ ኣብ ክልተ ድማ ተሳዒሩ ኢጣልያ ነዛ ዋንጫ ተልዕላ ዘላ ን34 ተኸታተልቲ ፀወታታት ብዝኾነ ትኹን ጋንታ ከይተደፍረት ክትገስገስ ትሕሪ ምጽናሕያ ነቲ ብራዚል ካብ 1993 ክሳብ 1996 ዘመዝገበቶ ተኸታታሊ ናይ 35 ፀወታታት ክብሪ ዘይተሰዓርነት ንምምዕራይ ድማ ኣብ ሓደ ፀወታ ከይተሰዓረት ሙጻእ ጥራዩ ዘድልያ ብድሕሪ ናይ ሰንበት ፀወታ ማንቺኒ ቅድሚ 3 ዓመታት ካባና ከምዚ ዓይነት ዓወት ዝተጸበየ ሰብ ኣይነበረን ብምባል እቲ ዝሓፈስዎ ጻማ ብቐሊሉ ከም ዘይተረኽበ ገሊጹ ካብ ቡካዮ ሳካን ጃዶን ሳንቶችን ዝተሃርመትሉ ቅላዕ ኣድሒኑ ንኢጣልያ ናብ ዙፋን ሻምፒዮን ዝመርሓ ሓላው ልዳት ጃን ሉጂ ዶናሩማ ኮኸብ ተጻዋታይ ኤሮ 2020 ኮይኑ ተሸሊሙ ወዲ 22 ዓመት ዶናሩማ ኣብ ታሪኽ ውድድር ኤሮ ድሕርቲ ኣብ 1992 ዝተሸለመ ዴንማርካዊ ፒተር ሽማይከል ብሉጽ ተጻዋታይ ኤሮ ተሰሚዩ ንሽልማት ዝበቕዐ ካልኣይ ተጻዋታይ እዩ ሓላው ልዳት እንግሊዝ ጆርዳን ፒክፎርድ ወገኑ ኣብ 5 ፀወታታት ልዳቱ ከይድፈረ ክወጽእ ብምኻሉ ንብሉጽ ሓላው ልዳት ዝወሃብ ሽልማት ወርቃዊ በጃይት ወይ ከዓ ወርቃዊ ጓንቲ ተዋሂቡ ንሽልማት ኮኸባ መዝጋብ ሸቶ ኣብ 4 ፀወታታት 5 ጎላት ዘቑፀረ 36 ዓመት ዘዕድሚኡ ፖርቹጋላዊ አጥቃይ ክርስቲያኖ ሮናልዶ ክዕወተሉ እንከሎ ወዲ 18 ዓመት ስፓኛዊ ኣካፋሊ ፔድሪ ከዓ ብሉጽ ውልዶ ተጻዋታይ ተሰሚዩ ኣብዚ ኣብ 51 ግጥማት 142 ኳዕሳሱ ኣብ ሰኪዕት ዝዓረፋሉ ውድድር ኣብ መስመር ምክልኻል መድሕንን ዋልታን ኢጣልያ ኮይኑ ዓብይ ንኣዳን ኣድናቆትን ዝደለበ ወዲ 36 ዓመትን 331 መዓልታትን ጀርጂዮ ኬሊኒ ኣብ ታሪኽ እዚ ውድድር እቲ ብዕድመ ዝደፍአ ጽዋእ ኤሮ ዘለዓለ ሓለቓ ጋንታ ክኸውን ከሎ መጻምቲ ኮይኑ ኣብ ጎኑ ብምስላፍ ማዕረ ማዕሪኡ ድርዒ ጋንቱ ዝኾነ ወዲ 34 ዓመትን 71 መዓልታትን ሊዮናርዶ ቦኒቺ ከዓ ሃገሩ ምስ እንግሊዝ ንዘመዓራረየታ ጎል ብምእተው ኣብ ግጥም ፍጻሜ ውድድር ኤሮ ብዕድመ ዝደፍአ ጎል ዘመዝገበ ተጻዋታይ ኮይኑ ኣሰልጣኒ ክለብ ሮማ ጆሴ ሞሪኖ ነዞም ዘይንቕነቑ ክልተ ገዳይም ተኸላኸልቲ ኣብ ዩኒቨርሲቲ ሃርቫርድ ብኸመይ ተኸላኸላይ ትኸውን ወይ ከዓ ትከላኸል ዝብል ትምህርቲ ምምሃሩ ነይሮም ብምባል ኣድናቆቱ ገሊጹሎም ቆመና ዓርኩ ንሮቤርቶ ማንቺኒን ኣብ ክለብ ሳምፕዶሪያ ድማ ኣብ ጎኑ ኮይኑን 8 ዓመታት ዝተጻወተን ኣባል ክለባት ሳምፕዶሪያ ጁቬንቱስን ቼልሲን ዝነበረ ጃን ሉካ ቪያሊ ኣብ ውድድር ኤሮ 2020 መራሒ ልኡኽ ሃገራዊት ጋንታ ኢጣልያ ኮይኑ ምስታ ጋንታ ካብን ናብን ክንቀሳቐስ ወሪሑ ብሰንበት ሃገራዊት ጋንታ ኢጣልያ ካብቲ ዓሪፋትሉ ዝነበረት ሆቴል ብኣውቶቡስ ናብ ስታዲየም ወምብለይ ኣብ ዘቕናዓትሉ ንቪያሊ ረሲዓቶ ተበጊሳ ከም ዝነበረት ይኹን እምበር ብዙሕ ከይሰጎመት እቲ ወዲ 57 ዓመት ከም ዘርከባን ማዕከናት ዜና እንግሊዝ ቅድሚ ፀወታ ጠቒሰን ነይረን ኣብ ኢጣልያ ዝመደበረን መራኸቢ ብዙሃን ይሕብርኦ ከም ዘለዋ እንተኾይኑ ኸኣ ቪያሊ ብቕድሚ ትማል ጥራይ ዘይኮነ ካብ ብፆቱ ድሒሩስ እዚ ተግባር እዚ ኮነ ኢሉ ኣብ ነብሲ ወከፍ ፀወታ ከፍጽሞ ዝወርሕ እዩ ከምዚ መግበሪኡ ምኽንያትካ ኣብ መኽፈቲ ፀወታ ኤሮ 2020 ኢጣልያ ኣንጻር ቱርኪ ንምግጣም ናብ ስታዲየም ኦሎምፒያኮ ከተምርሕ ኣብ ዘንቀደትሉ ከም ኣጋጣሚ ንቪያሊ ሓዲጋቶ ተበጊሳ ነይራ እንተኾነ ግን መርሓ ኣውቶቡስ ናይ ቪያሊ መንበሪ ጥራዩ ከም ዘሎ ስለ ዘስተውዓለ ጉዕዝኡ ደው ኣቢሉ መራሒኦም ከም ዝሕወሶም ገይሩ እታ ጋንታ ድማ ኣብቲ ዕለት ኣብ ዝገበረቶ ፀወታ ኣብ ልዕሊ ቱርኪ ብገፊሕ 3-0 ተዓዊታ ወፅያ
ብድሕርዚ ኢጣልያውያን እዚ ብወዝቢ ዘጋጠመ ክስተት ከም ጽቡቕ ፋል ስለ ዝረኣይዎ ኣብ ዝቐጸለ ኩሉ ግጥማት ንቪያሊ ገዲፎሞ ኣውቶቡሶም ከንቀሳቐሱን ንሱ ኸኣ ድሒሩ ከርክቦምን ወሲኖም እነሆ እዚ ከም ጽቡቕ ፋል ዘዘውትርዎ ተግባር ቀዲዕዎም ከኣ ኣብዚ ሰዓበ ኩሉ ግጥማቶም ዓወት ሰሊጥዎምሲ ሻምፒዮን ኤውሮጳ እኳ ኮይኖም ቪያሊ ኣብ 2017 ብሕማም ካንሰር ላልሽ ተጠቂዑ ዝነበረ ክኸውን ከሎ ብዝገበሮ ሕክምናዊ ክትትል ድማ ኣብ 2018 ካብ ሕማሙ ከም እተፈወሰ ተነጊርዎ ይኹን እምበር እቲ ሕማም ነዊሕ ከይጸንሐ ስለ ዝደገሶ ዳግማይ ሕክምናዊ ፍወሳ ክገብር ተገዲዱ ኣብ ወርሒ ሚያዝያ 2020 ካብቲ ሕማም ሙሉእ ብምሉእ ተፈዊሱ ንሱ ቅድሚ ወርሒ ምስ ኢጣልያዊ ቴሌቪዥን ራይ ኣብ ዝገበሮ ቃለ መጠይቕ ኣነ ኣንጻር ሕማም መንሽሮ ክቃለስ ኣይክእልን እየ ምክንያቱ ንሱ ካባይ ዝዓንተረ ተጻይ ብምዃኑ ኣይከሕምቖን እየ ብምባል እቲ ሕማም ከይምለሶ ፍርሒ ከም ዘለዎ ገሊጹ ነይሩ ኣብ ኤሮ 2020 ንእንግሊዝ ግዳይ ስዕረት ንዝገበራ ፍጹም ቅልዓት ዝሃረሙ ሰለስተ ተጻወቲ ማለት ተጻዋታይ ኣርሰናል ቡያኮ ሳካ ተጻዋታይ ማንቸስተር ዩናይትድ ማርቆስ ራሽፎርድን ተጻዋታይ ቦሩሲያ ዶርትሙንድ ጃዶን ሳንቶችን ግዳይ ዓሌታዊ ዘለፋን ጸርፍን ኮይኖም እዞም ኣብዚ ናይ ፍጻሜ ጾታ ተቐይሮም ናብ ሜዳ ዝኣተዉ ውልዶ ተጻዋቲ ዝሃረምዎን ቅልዓት ኣብ ኢድ ሓላዊ ልዳት ኢጣልያዊ ጃን ሉጂ ዶናሮማ ድሕሪ ምእታውን ኣብ ናይ ማሕበራዊ ሚድያ ማህደሮም ኣንጻሮም እዝዩ ዘይበሃል ዘይስነ ምግባራውን ዓሌታውን ጸርፊ ከም ዝወሓዘ ተረጋጊጹ ንኣብነት ገለ ካብቲ በቶም ዘይሓላፍነታውያን ሰባት ናብ ሳካ ዝተወርወረ ዓሌታዊ ሕንዚ ካብ ሃገርና ውፃእ ናብ ናይጀርያ ኻ ተመለስ ዝብልን ካልእን ይርከቦ ማሕበር ኩዕሶ እግሪ እንግሊዝ ኣብ ዝሓፀረ እዋን መግለፂ ምውፃእ ነቲ ኣብ ልዕሊ ዞም ሰለስተ ጸለምቲ ተጻወቲ ዝወረደ መጥቃዕቲ ብትሪ ኮኒንዎ ሓገዙ ንዕኦም ይኹን ንኻልኦት ተመሳሳሊ መጥቃዕቲ ዝበፅሖም ተጻወቲ ከም ዘይነፍግ ድማ ኣፍሊጡ እቲ ማሕበር ብተወሳኺ መንግስቲ ነዚ ከምዚ ዝኣመሰለ ተርእዮታት ንምግታእ ቀጻዒ ሕግታት ክነድፍ ኩባንያታት ማሕበራዊ መራኸቢታት ከዓ ንዘይ ሓላፍነታውያን ሰባት ክእግዶም ሕጋዊ ክሲ ንምስራት ዝኽእል መርትዖታት ኣብ ምእካብ ክሰርሓን ጸዊዑ ኣሰልጣኒ እንግሊዝ ጋሬዝ ሳውዛንጌት እውን ከቢድ ሓላፍነትን እኹል ተመክሮን ንተሓትት ወሳኒት ቅላዕ ንወዲ 19 ዓመት ሳካ ንኻርማ ብምሕራዩ ብተንተንቲ ግጥማት ኩዕሶ እግሪ ከይተነቐፈ ኣይሓለፈን መንጻር እዚ ቶም ክኢላታት ተንተንቲ ሳካ ነታ ርዝነት ዝነበራ ቅላዕ ካርማ ፈቃደኛ ብምዃኑ ነቲ በዓቱ ብምድናቕ መላእ ህዝቢ እንግሊዝ ኣብ ጎኑ ኮይኑ ደገፉ ክልግሰሉ ጸውዒት ኣቕሪቦም ኒና ፋሩቅ ትበሃል ኣብ ኮምፖስቲ ፕራይም ዝተባሃለ ትካል እተዓዪ ጓል 37 ዓመት እንግሊዛዊት እያ ኣብ ድሮቲ ዝሓለፈ ረቡዕ ዝተኻየደ ግጥም እንግሊዝን ደንማርክን ካብ መሓዛኣ ናይ ቴሌፎን ጻውዒት ተቐበለት እታ ኣብ ካልእ ጫፍ መስመር ናይ ቴሌፎን ዝነበረት ደዋሊት ክልተ ናብ ስታድዮም ወምብለይ ዘእቱ ትኬት ብዕጫ በፂሕዋ ከም ዘሎ ብምሕባር ነቲ ንጽባሒቱ ዝካየድ ፀወታ ምስኣ ብሓንሳብ ኮይና ክትዕዘቦ ትደሊ እንተደኣ ኮይና ንኒና ሓቲታታ ኒና ኸኣ ወሸለ ተረኺቡ ብዘስምዕ ቃና ዓይና ከይሓሴት ንሃገራ ንምድጋፍ ናብ ስታድዮም ኣሰንያታ ክትከይድ ምዃና ንመሓዛኣ ገለጸትላ ንጽባሒቱ ኒና ስራሕና ኣብዚ እዋን ዋሕደ ዓቕሚ ሰብ ኣለዎ ስለዚ መምኽኔታ መቕራቢው ዝሓይሽላ ስለ ዝኣመነት ናብ ሓለፍታ ደው ኢላ ቁሩብ ከም ተጸላን ናብ ስራሕ ክትመጽእ ከም ዘይትኽእልን ነገረቶም ንሰሙን ኩሉ ድሕሪ ጥዕናዩ ብምባል ኣብ ቤታ ኮፍ ክትብል ፈቐዱላ ንሳ ፈቓዳ ምስ ረኸበት ኣብ ሊድስ ባቡር ተሳፊራ ናብ ከተማ ለንደን ተሓንበበት ንምሸቱ እንግሊዝን ደንማርክን ኣብ ዝገጥማሉ ዝነበረ እዋን ዴንማርክ ኣቐዲማ ኣብ መበል 30 ደቓይቕ መሪሕነት ሓዘት 10 ደቓይቕ ጸኒሓ እንግሊዝ መማዕራረይት ጎል ኣብ ዝረኸበትሉ ኣብቲ ስታድዮም ዝተረኽቡ ኣስታ 66,000 ደገፍታ ብባህታ ዘለሉ ማልያን ባንዴራን እንግሊዝ ለቢሳን ተጎልቢባን ዝነበረት ኒና እውን ከም ደቂ ሃገራ ብሓጎስ ተፈንጨሕትን ተሰራሰረትን ኣብ ከም ዝህሞትካ ንተዓዘብቲ ተቐረጽ ዝነበረት ካሜራ ንኒናን ብጸይታን ኣመና ኣቕሪባ ኣብ መቓና ኣእትወተን ከም ውፅኢት ናይዚ ዝኾነ ንፀወታ ኣብ ቴሌቪዥን ዝተኸታተለ ሰብ መንነተን ንኽፈሊ ዘጸግሞ ይነበረን ፀወታ ብዓወት እንግሊዝ ድሕሪ ምፍጻሙ ኒና ደስታ ሰኒቓ ናብ መደቀሲ ኣምርሐት ንጽባሒቱ ንጎ ሰዓት 6 ወጋሕታ ትኬት ቆሪጻ ድማ ናብ ዝመጸትሉ ከተማ ቅንዐት ንሳ መሬት ሰላም እዩ ዘሎ ኢላ ቀሲና እኳ እንተነበረት ኣብ መንጎ ጉዕዛ ግን ሓደ ካብ ሓለፍታ ደወለላ ዘይ ሓመመት ክንሳ ሓሚመ ኢላ ካብ ስራሕ ከም ዝበኾረትን ኣብ ስታድዮም ምንባራ ብመንገዲ ቴሌቪዥን ከግንዘቡ ከም ዝኽኣሉን ብምብራካ እምነት ብምጉዳላን ብምሕሳዋን ካብ ስራሕ ከም ዝተባረረት ገሊጹላ ብሰሪ ፍቕሪ ኩዕሶ ድራር ዕለታ እተእትወሉ ስርሓት ሰኣነት ኒና ነቲ ኩነታት ኣመልኪታ ብዝሃበቶ ቃል ነቲ ዝረኸብክዎ ዕድል ክነጽገሉ ዝኽእል ዝኾነ ይኹን ተኣምራት ኣይነበረን ከምዚ ዝኣመሰለ ክስተት ድሕሪ 1996 ንፈለማ እዋን እዩ ዘጋጥም ዘሎ ኣብቲ እዋን ይዝከረኒ ጋሬዝ ሳውዝጌት ፍጹም ቅላዕ መሳሓተ ኣብ ሶፋና ኮይና ክነብዕ ብኩዕሶ እግሪ ነብሰይ ኣይገብረለይን እዩ ኩዕሶ ህይወተይ እዩ ክባረር ዝደሊ ሰብ ስለ ዘየለ ስርሐይ ብምስኣነይ ቁሩብ የጣዕሰኒ እዩ
ብኻልእ ወገን ከዓ እዚ ዕድል እንተዘምልጠኒ ብዝያዳ ዘይውፅእ ጣዕሳ ክኾነኒ ይኽእል ነይሩ እዩ ስለዚ ነዚ ተግባረይ ካብ ምድጋም ድሕር ኣይመበልኩን ብምባል ቅኑዕ ውሳኔ ከም ዝወሰደት ኣነፂራ ዳይሬክተር ትካል ኮምፖዚት ፕራይም ቻርልስ ቴይለር ብወገኑ እዚ እዋን ንኹሉ እንግሊዛዊ ዘሐጉስ እዩ ነቲ ዕድል ኣብ ግምት ምእታው ንሰራሕተኛታትና ኣብ ከምዚ ዝኣመሰለ ኣገዳሲ ፀወታ ንኽርከቡ መተባብዕናዮም ነርና ኣብዚ ጉዳይ ግን ሕማቕ ኣጋጣሚ ኮይኑ እዛ ሰራሕተኛና ኩዕሶ ምእንታን ክትዕዘብ ሓስያትናያ እዚ ድማ ንውዕል ስራሕና ዝጥሕስ እዩ ስለ ዝኾነ ኸኣ ነዚ ግቡእ ስጉምቲ ካብ ምውሳድ ሓሊፍና ካልእ ኣማራፂ ኣይነበረናን ብምባል ንውሳኔኦም ምኽንያታዊ ገይሩ ኣብ ግጥም ፍርቂ ፍጻሜ ዩሮ 2020 ምዱብ 9 ደቂቕ ተወዲኡ ኣብ ተወሳኺ ፍርቂ ሰዓት እንግሊዝ ንዴንማርክ ምስ ሰዓረታ ኩሎም ዜጋታታ ሃገሮም ኣብ ፍጻሜ ንኢጣልያ ውዲቓ ድሕሪ 55 ዓመታት ኣገዳሲት ዋንጫ ኣብ ከብሓ ከተንብር ምዃና ዓብ እምነት ኣሕዲሮም ነይሮም እዮም ሓደ ካብዚኦም ሉዊስ ሆልደን ዝተባሃለ ኣቦ ክልተ ቆልዑ ነባሪ ኦልድሃም እዩ ናይ ሉዊስ ካብ ካልኦት ደቂ ሃገሩ ፍልይ ዘብሎ ነገር እንተዳሎ ኮይኑ ግን ሻምፒዮንነት እንግሊዝ ርግፅን ክውንን ብምግባር ቅድሚ ግጥም ፍጻሜ እንግሊዝ ተዓዋቲት ዩሮ 2020 ዝብል ጽሑፍ ብዋንጫ ሰኒዩ ኣብ የማናይ እግሩ ምውቃጡ እዩ ንሱ እግሩ ድሕሪ ምውቃጡ ኣነ እተኣማመነ እንግሊዝ ምስ ሰዓረት ንጽባሒት ሶኒ ብዙሕ ሰብ ንኽውቀጥ ሪጋ ክስራዕ እዩ ብምባል ሪጋ ካብ ምስራዕ ንነብሱ ከም ዘናገፋ ተዛሪቡ ሉዊስ በሃገሩ ተኣማሚኑ ኣብ ቆርበቱ መዘከርታ ከተርፍ እኳ እንተኻእለ ከምቲ ኣቐዲምና ሰማዕናዮ ተጻወቱ ስለ ዘግድዕዎ ግን ሓቅነት ዘይብሉ ውቃጦ ተሰኪሙ ክኸይድ ጥራይ ዘይኮነስ ነቲ ውቃጦ እናሻዕ ክርኢን ከለውን እናተቐንዘወ ክነብር እዩ ቅድሚ 3 ዓመታት እውን ኣብ እዋን ዋንጫ ዓለም 2018 እንግሊዝ ንፓናማ ብገፊሕ 5-0 ምስ ቀፅዓታ ጂሚ ሪቻርድሰን ተባለ እንግሊዛዊ ብተመሳሳሊ ውድድር ገና ከይተፈጸመን ከሎ እንግሊዝ ተዓዋቲት ዋንጫ ዓለም ዝብል ጽሑፍ ኣብ ኣፍ ልቡ ተወቂጡ ነይሩ እዩ ኣብቲ ግዜ ትኻ ሃገሩ ኣብ ፍርቂ ፍጻሜ ብክሮሽያ 2-1 ተረቲዓ ካብቲ ውድድር ብምግላፋ ጂሚ እውን ልክዕ ከም ናይ ሉዊስ ማይ ዓሚኹ ተሪፍ እዩ ክቡራት ተኸታተልትና ንሎሚ ኣዳሊና ዝነበርና ሰሙናዊ መደብ ስፖርት ተፈጺሙሎ ዝመጽ ሰሙን ብኻልእ ዝተፈላለየ ትሕዝቶታት ክሳብ ንራኸብ ንኹልና ኣብ ዘለናዮ ሰላም እዚ ሬድዮ ኤረና ድምፂ ራድዮ ኤረና እዩ